በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስኩላትና ይሁን ከሚሰንብት ምስዳ እግዚአብሔር አምላክና ዘኸብር ዝተመስገነ ይሁን። ከምቲ ልሙድ ኩሉ ሻዕ ዘልኩም ጸሩን መጽሐፍ ቅዱስ ፍኖተ ልሳን ዘቅዱሳን ዝብል ምዕራፍ 1 ንኡስ ቁጥርታትን ውሽጡ ከም ዘሎ ዓብይ ርእሲ ፈተናታት ስጋ ብዝብል ርኢና ነርና ኸውን ነገር ስጋዊ መንፈሳዊ ክብሪ ጽድቂ ዝብል ርኢና ነርና። ሕጂ ድማ ዓብይ ርእሲ ፍቅሪ ቢጽን ብጻይን ዝብል ክንርኢና ማለት ነው ከብለኩም። ወደየ ክርስቲያን ዲኻ እንተ ኮይንካ ብፍጹም ሓውካ ኣሓትካ ኣይትንዓቕ። ዝኾነ ይኹን ሰብ ኣይትንዓቕ። እቲ እትንዕቆ ሰብ ብፍጹም ብፍላይ ክርስቲያን እንተዳ ኮይኑ ንክርስቶስ ከም ዝነዓቕካ ኣስተውዕል። ምክንያቱ እቲ እትንዕቆ ሓውካ ኣካል ክርስቶስ ስለ ዝኾነ ንዕኡ ንዕቅካ ማለት ንክርስቶስ ንዕቅካ ማለት እዩ። ንሓውካ ትንዕቕ እንተዳ ኮይንካ ግና ካብቶም ኣብ ኣደባባይ ጎይታ ዝገረፍዎ ዕርቃኑ ዝሰቐልዎ መሪር ሓሙስ ዘስተይዎ ኣብ ገጹ ምራቅ ትፍ ዝበልሉ ኣይሁድ ኣይትንእስን ኢኻ። ስለዚ ንሓውካ ንኣሓትካ ካብ ምንዓቕ ተጠንቀቕ። ቅዱስ ዮሃንስ ኣፈወርቅ። ክንነብር ዲና ወይስ ክንመውት ህይወትና ኣብ ኢድ ብጻይና እያ። ንሓውና እንተ ኣፍቀርና ናይ እግዚአብሔር ኢና እንረክቦ። ንሓውና እንተ ጸላእና ግና ኣብ ቅድሚ ክርስቶስ ሓጢኣት ንፍጽም ኣለና። ኣባ አንጦኒዎስ። ንሓውካ ብፍቕሪ ኣብ ዝረኣኻሎ ግዜ ናይ እግዚአብሔር ከም ዝረአኻዮ እዩ። ቅዱስ ቀሌምንጦስ ዘእስክንድርያ። ንብጻይካ እሞ ኣፍቅር። ኣብ ውሽጥኻ ኣቲኻ ከዓ ምንጪ ፍቕሪ ብጻይካ እግዚአብሔር ምዃኑ ክርድአካ እዩ። ሊቅ ኣጉስጢኖስ። ፍቕሪ ኣብ ዘለዎ ኣብኡ ኣምላኽ ኣለዎ። ሚዝር ተሬዛ። ብኣታትን ምሕረት ልዑል ኣምላኽ ክትረክብ ኢኻ እሞ ንነዳያን ኣፍቅር። ማር ይስሐቅ። ፍቕሪ ብጻይ ናይ ፍቕሪ እግዚአብሔር ናብ ፍቕሪ እግዚአብሔር የብጽሕ። ኣረገ መንፈሳዊ። ኣብ ልዕሊ ሰብ ብዓመፅ እንተ ተላዕልካ ኣብ ልዕሊ እግዚአብሔር ከም ዝተላዕልካ ሕሰብ። ንብጻይካ እንተ ኣፍቂርካዮ ድማ ንእግዚአብሔር ኢኻ ኣኽቢርካ። ቅዱስ ኤፍሬም። ንሓጥኣን ኣፍቅር ንተግባሮም ግና ጽላእ። ማር ይስሐቅ። ኦ ንስጥሮስ ንዓኻ የፍቅረካ ንትምህርትካ ግና ኣመና ኣጸልኦ። ቅዱስ ቀርሌዎስ። ንኡስ ቁጽሪ እምነት ባሕሪ ከፊሉ የሳግር። ኣብ ኣክዋሕ ምድሪ በዳ ማይ ኣፈልፊሉ የስቲ። ነዚ እዩ ቅዱስ መጽሓፍና ንዝኣመነ ኩሉ ይከኣሎ ዝብል። ኣብነት ሰነዳ ሳልሳዊ። ንእግዚአብሔር ብእምነት እንድሕር ደሊናዮ ርእሱ ይገልጸልና። ኣጥፍቕና እንተዳ ሒዝናዮ እውን ምሳና ሓቢሩ ይነብር። ኣባ ኣርሰኒዎስ። ነቲ ዘይፍለጥ መጻኢ ነቲ ፍሉጥ እሙን ኣምላኽ ሒዝካ ኣሚንካ ኣይትጨነቕ። ኣብነት ሰነዳ ሳልሳዊ። ኣብዚ ዓለም እዚኣ ከዓ ብውሕድ እሙናት እንተዳ ኮይና እግዚአብሔር ኣብቲ መንግስተ ሰማያት ብብዙሕ ከሸመና እዩ። በቶም ዝረአዩ ነገራት እሙናት እንተኮይና እግዚአብሔር ኣብ ልዕሊ እቶም ዘይረአዩ ዓይኒ ዘይረአዮም እዝኒ ዘይሰምዖም ኣብ ልቢ ሰብ ዘይተሓሰቡ ከዳልወና እዩ። ኣብነት ሰነዳ ሳልሳዊ። ሰብ ብእምነቱ ይረብሕ ብእምነቱ ድማ ይጉዳእ። ሊቃውንት። እምነት ማለት ማዕጾ ስምዒት ህዋሳት ዓጺው ብዓይኒ ሕልና ምርኣይ ምጅማር ማለት እዩ። ኣብነት ሰነዳ ሳልሳዊ። ጽቡቕ ነገር ምግባር ሰናይ ምዃኑ ክትዛረብ ከለኻ እምነትካ ይምስክረልካ። ዘለካ ምስ ተካፍል ድማ ኣብ እምነት ምህላውካ የርእየካ። ቅዱስ ዮሃንስ ኣፈወርቅ። ሊቃውንቲ መንነት ትርጉም ዝኣመንሉ እምነት ዘይፈልጥ ሰብ ካብቲ ቤት ጎይትኡ ዝፈልጥ እንስሳት ዘቤት ብዝንእስ ብኣራዊት ገዳም ይምስልዎ። ሰብ ብዘይ እምነት ብግብሪ ብስራሕ ጥራይ ክጸድቕ ኣይኽእልን እዩ። ኣቐዲሙ ብምእማኑ ዝተፈለጠ ኣቦ ብዙሓን ዝኾነ ኣቦና ኣብርሃም ሃይማኖት ብምግባሩ ኣሰኒዩ ኣጽኒዑ ብምሓዙ ወዱ ይስሐቅ ንመስዋእቲ ኣቕረቦ ከም ዝብል መጽሓፍ ቅዱስ ዮሃንስ ኣፈወርቂ። እግዚአብሔር ኣብ ልቡ ዝሓዘነ ሰብ ሕግታት
ዝሓዘ ሰብ ሕግታቱ ንምፍጻም ኣይገመገምን እዩ። ነገር ግና ብከንፈሩ ጥራይ ጎይታይ ጎይታይ ዝብል ልቦና ዝሓዘ ተጠራጣሪ ስለ ዝኾነ ሕጊ እግዚኣብሔር ክፍጽም ኣይኽእልን። ንላዊ ሄርማን ነቲ ኣብ ምድሪ በዳ ተሰቒሉ ዝነበረ ኣስራስተመን ዝረአየ ብዘበለ ይድሕን ከም ዝነበረ ከምኡ ድማ ክርስቶስ ብፍጹም እምነት ናብኡ ዝተመልከተ የድሕኖም። አቦ ትርጉም ውዳሴ ማርያም ንከነምልኮ ንዓና ዝፈጠረና እግዚአብሔር አምላክ ክብሪ ምስጋና ይኹኖ ይብፅሓዮ አሜን። ቅዱስ ያሬድ ማህሌታይ ንዑስ ቁፅሪ ተስፋ ካብ ስእነት ናብ ርኽበት ንምስግጋር ዘገልግልና ድልድል መሳልል እያ። መጽሓፍ አንጋር ፈላስፋ ተስፋ ምልክታዊ ውህብቶ ኣስትንፋስ ንፋስ ናይ ህይወት ብርሃን እያ። ኣቦታት ተህዋኽ ናይ ፈተና ተስፋ እያ። ኣቦታት ካብ ልቦም ኣገልገልቲ እግዚአብሔር ዝኾነ ተስፍኦም ኣብ እግዚአብሔር ዝገበሩ ሰባት ጎይታ ዝኾነ እግዚአብሔር ዳ እምበሪ ዲያብሎስ ጎይትኦም ክኸውን ኣይኽእልን። ንላዊ ሄርማን እግዚአብሔር ተስፋ ናይቶም ተስፋ ዘይብሎም እዩ። ከምኡውን ሓጋዚ ነቶም ሓገዝ ዘይብሎም መጽናዕኒ ነቶም ልቦም ዝተሰበረ ወደብ ናይቶም ብማዕበል ህይወት ዝጸድፉ እዩ። ኣብነት ሽኖዳ ሳልሳዊ ብዘይ ተስፋ ህይወት ንዘመናት ክንነብር ከለና ኣብ መወዳእታ ጎይታ ኢየሱስ ህይወት መሊሱልና። ስለዚ ነመስግኖ። ንላዊ ሄርማን እግሪ ዘይብሉ ሰብን ተስፋ ዘይብሉ ሰብን ኣብ ዝሓስብዎ ኣይበጽሑን። ሓደ ኣቦ ንማንም ሰብ ተስፋ ካብ ምሃብ ክነቋርጽ የብልናን። ወላ እኳ እቲ ሰብ መህሚኑ ከም ኣልዓዛር ሬሳ እንተኾነ ግናኸ ተስፋ ኣለዎ። ስለዚ ብተስፋ ከም ክርስቶስ ብስሙ ኣልዓዛር ኢልና ንጸዋዓዮ። ኣቡነ ሽኖዳ ሳልሳዊ ዲያብሎስ ብኹሉ ወጢኑ ምስ ፈሸለ ብስምዒት ተስፋ ምቑራጽ ይፈትነና። ቅዱስ ጴጥሮስ ዘደማስቆ ጸላኢ ሰባት ዝዋግአሉ ዓብዪ መሳርሒ ተስፋ ምቑራጽ እዩ። ኣብነት ሽኖዳ ሳልሳዊ ኣብዚ ምድሪ እዚ ተስፋ ምስኣን ንድሕነት መጀመርታ ክኸውን ይኽእል እዩ። እትድሕን ግና ተስፋ ብምስኣን ዘይኮነሲ ብምሕረት እግዚአብሔር እዩ። ቅዱስ ዮሐንስ አፈወርቂ ማንም እኳ መንፈሳዊ ህይወትካ ድኹም እንተዳ ኮነ ተስፋ ኣይተውረጽ። ተስፋ ምቑራጽ ኣብ ኢድ ዲያብሎስ ንክትወድቕ ሞራልካ ዝደኸመ ክእለትካ ዝጥፍእ መዋግኢ እዩ። ኣብነት ሽኖዳ ሳልሳዊ መከራ ክውዳእ ከሎ ሓጎስ ይትካእ። ጭንቂ ክበዝሕ ከሎ ከዓ ክጽንዓና ዝኽእል ተስፋ ኣሎ። እግዚአብሔር ነቲ ናብኡ ተስፋ እትገብረሉ ነፍሲ እግዚአብሔር ኣይረድኣን እዩ ክስካብ እትብለሉ ብመከራ ክትሳቀስቕ ኢሉ ኣይርእን። ሐዋርያ ጳውሎስ ሰብ ክጸሮ ዘይኽእል ፈተናታት ኣይበጽሐኩምን እዩ። ኣምላኽ እሙን እዩ እሞ ምስ ተፈተንኩም ምጽዋር ምንቲ ክትክእሉ መዋጽኦ ገይሩልኩም ኣሎ። ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን እዩ ከም ዝብል ቀዳማይ ቆሮንቶስ ምዕራፍ 10:13። ቅዱስ መቃርዮስ ጎይታ ተስፋ ንዘይብሉ ተስፋ ረዳኢ ንዘይብሉ ሽጉርን ረዳኢ ንሕሙማት ፈውሲ ንዝሰኣኑ እውን ትንሣኤ እዩ። ንላዊ ሄርማን ኩሉ ተስፋይ ኣብ ምሕረት ኣምላኽ እዩ። ቅዱስ ኤፍሬም ሶርያዊ አሜን። ናይ ቅዱሳን አቦታትና ጸጋ በረኸቶም ምስግላትና ይኹን።
ናይ ሎማዓንቲ ሕዚ ዝመፀኹ እዚ ይመስል ነይሩ ብዛዕባ ፍቕሪ ቢፅን ብዛዕባ ተስፋን እምነትን ርኢና ንደላ ኣብ ቀፃሊ ከዓ ብካሊእ ርእሲ ክሳብ ንመፅእ ሰናይ ለኩልናትና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን ኣሜን።